መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ቀዳም 11 ግንቦት 2019 ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙዝ ሰላምታና ይብፃሕኩም። ኣብ ውሽጥን ወፃእን እትርከቡ ዝኸበርኩም ተኸታተልትና ንሎሚ ከም ዛዕባ መዛረቢ ዝሓዝናዮ ኣብ ኤርትራ ዘሎ ጉዱድ ዕስክርና ይክኸውን። ክሳብ መወዳእታ ምሳና ከም እትፀንሑ እምንቶና እዩ። ድሕሪ ዝሓፃር መሰጋገሪት ክንመለሰኩም ኢና። ኣብ ሃገርና ካብ 1994 ጀሚሩ ገደብ ዘይብሉ ጉድል ዕስክርና ከም ዘሎ መቸም ንዝኾነ ኤርትራዊ መብርህ ዘየድልዮ ናይ ኣደባባይ ምስጢር እዩ። እዚ ጉድል ዕስክርና ሓደ ካብቶም ጠንቂ ስደት መንእሰያት ካብ ዝኾኑ ስለ ዝኾነ ከዓ ግዜ ሂብና ብዛዕባኡ ገለ ክንብል ግድን ኮይኑኣሎ። እቲ ቕኑዕ ኣብ መላእ ዓለም ዝስራሐሉ ሃገራዊ ኣገልግሎት ምስዚ ኣብ ኤርትራ ዘሎ ጉድድ ባርነት ዝፈልዮ እንተሎ ኣብ ኤርትራ ብዘይ ናይ ገደብ ግዜ ኣብ ጉድድ ሃገራዊ ኣገልግሎት ስለ እትተሓዝን ኣብቲ እተካይዶ ሃገራዊ ኣገልግሎት ሰብኣዊ መሰላትካ ሕልው ብዘይ ምዃኑን እዩ። ብዘይካ ወተሃደራዊ ተዕሊም ኣብቲ ድሒሩ ዝወሃበካ ናይ ስራሕ ግዴታ እውን ብዘይ ዓስቢ ክሳብ ናይ ኣሕልቕካ ውልቃዊ ኣባይቲ ክትሃንፅ እውን ስለ ዝግበር ካብ ኣገልግሎት ናብ ባርነት ከይተረፈ ከም እትጥሕል ዝገብር እዩ። ኣብ ኤርትራ ዘሎ ጉድድ ዕስክርና ብድሌት ዝካየድ ብዘይ ምዃኑ ካብዚ መስርሕ እዚ ተኣሊኻ ናይ ባዕልኻ ህይወት ምምራሕ ይኹን ብሕጋዊ መገዲ ካብ ሃገር ክትወፅእ ስለ ዘይከኣል ከዓ ነዚ ጥሒሱ ውልቃዊ ስጉምቲ ዝወስድ ሰብ ካብ መግረፍቲ ክሳብ መርሸንቲ ዝበፅሕ መቕፃዕቲ ክበፅሖ ይኽእል እዩ። ኤርትራውያን መንእሰያት ግን ነቲ ብስርዓት ግደፍ ዝረቐቐ ዕላምኡ ኣእምሮ መንእሰያት ኤርትራ ንምብልሻውን ጅሆ ንመሓዝን ዝኾነ ሃገራዊ ኣገልግሎት ነቲ ክወርዶም ዝኽእል ኣሰቃቐም መቕፃዕትን ህይወቶም ከስእኖም ዝኽእል ሓደጋን ከይዓጠጦም እግሮም ናብ ዝመርሖም ፈለማ ናብ ሱዳን ፀኒሖም ከዓ ናብ ኢትዮጵያ ብዓሰርተታት ኣሽሓት ፈሊሶም እዮም። ካልእ ናይ ኤርትራ ሃገራዊ ኣገልግሎት ካብቲ ኣብ ዓለም ዘሎ ሃገራዊ ኣገልግሎት ፍሉይ ዝገብሮ ትሕቲ ዕድመ ተምሃሮ ከይተረፉ ናይ ካልኣይ ደረጃ መልቀቐ ፈተና ክወስዱ እታ ናይ መወዳእታ ናይ ካልኣይ ደረጃ ናይ ትምህርቶም ዓመት ኣብ መዓስከር ሳዋ ክሕልፍዋ ስለ ዝግበር እዩ። እዞም ፃዕዳ ሓንጎል ሒዞም ንፈለማ ካብ ስድሮኦም ተፈልዮም ካብ መላእ ኤርትራ ኣብ ጎልጎል ሳዋ ዝተኣኸኸቡ መንእሰያት እምበኣር ካብታ ኣብ ፋብሪካ ህግደፍ ዝኣተውላ መዓልቲ ጀሚሮም ኣብ ህይወቶም ግቡእ ጥራሕ እምበር መሰል ከም ዘይብሎም ይንገሮም። ዘዝተባህሎም ኣሜን ኢሎም ክፍፅሙ እውን ብዘይሕቶ ርእቶ መምርሒ ይወሃቦም። ንእግረ መንገድና ሓያሉ ኤርትራውያን ካብቲ ስርዓት ህግደፍ ዝወረስናዮ ወይ እውን ሓቂ ኮይኑ ዝስምዓና እንኽተሎ ጉጉ ያረአያ ኣለና። ግቡእካ ግበር ድሓር መሰልካ ክትሓትት ዝብል ኣዘራርባ ብመሰረቱ ጌጋ እዩ። ግቡኡን መሰልን ማዕረ ማዕረ እየን ዝኸዳ። ንኣብነት ዝኾነ ንብረት ክትዕድግ ውዕል ክትፈራረምን ከለኻ ወይ እውን መንበሪ ገዛ ክትካረን ከለኻ ንስኻ ገንዘብካ ክትከፍል ሸያጢ ወይ ኣካራይ ብወገኑ መፍትሕካ ወይ ንብረትካ ክረክበካ መሰል ኣለካ። ኣብ ኤርትራ እውን ሃገራዊ ኣገልግሎት ግቡኡካ እንተኮይኑ ማዕረ ማዕሪኡ ኣበየናይ ናይ ኤርትራ ቁዋማዊ ዓንቀፅ ዝተፃሕፈ ከም ዝኾነ ናይ ግዜ ገደብ ክሳብ ክንደይ ኣዋርሕ ወይ ዓመታት ምዃኑ ሕጊ ምስ እትጥሕስ መሰረታዊ ሰብኣዊ መሰላትካ ብዘይፃረር ኣገባብ መቕፃዕቲ ይወሃበካ ድዩ ኣይወሃበካን ካልእን ዝብሉ ሕቶታት ከተልዕል መሰል ክህልወካ ነይርዎ። እዚ ግን ኣይኮነን። ቅድሚ ግቡእካ ምጅማርካ ክንገረካስ ይትረፍ ኣብ ጉድድ ባርነት ን20 ዓመታት ድሕሪ ምፅናሕካ እውን ከምኡ ዓይነት ሕቶታት ከተልዕል ዝፍቀድ ኣይኮነን። ሃገራዊ ኣገልግሎት ኤርትራ ካብቲ ኣብ ሕብረተሰብና ዘብረዶዮ ሃስያ ፈለማ ቤተሰብ ክበታተና ስለ ዝገበረ እዩ። ኣብ ሃገራዊ ኣገልግሎት ምስ ኣተወ ንገዛ ዘይምለስ መንእሰይ ኤርትራ ስሩዕ ዝኾነ ሓዳር ክመርሕ ኣይከኣለን። ደቁ ብቐረባ ፍቕሪ እናሃበ ኣብ ጎድኖም ብምዃን ብቁጠባውን ብሞራላውን ክሕግዞም ኣይከኣለን።
በዚ ከዓ ሎሚ ኣብ ኤርትራ ዘለዎ ሓደሽቲ ወለዶ መብዛሕትኦም ምሰዲኦም ጥራሕ ክዓብዩ ዝተገደዱን ፍቕሪ ወላዲ ከየዝተመቐሩ ናብ ስደት ዘምርሑን እዮም። ስጥምቲ ቤተሰብ ዘይብላ ሃገር ስጡም ማሕበረሰብን ሃገርን ክትሃንፅ ስለ ዘይትኽእል ከዓ ፋሕብትን ዝበለ ናብራና ኣብ ከቢድ ቅልውላው ክእትወና ክኢሉ ኣሎ። መንእሰያት ብፍቕሪ ውላድን ብዝኽተልዎ እምነት ክርስትና ወይ ምስልምና ብሞራልን ስነ ልቦናን ተኸስኪሶም ክንዲዝዓብዩ ኣብ ጉድድ ዕስክርና ወፊሮም ብዘይ ሞያን መፃ ዕድልን ተሪፎም ከይኣኽሎም ብተስፋ ምቑራፅ ግዳይ ወልፍታት ክኾኑ ተራእዮም እዮም። ኣብዚ ብሩህ ክኸውን ዘለዎ ብዘለካ ሞያ ንዝተወሰነ እዋን ንሃገርካ ምግልጋልን ኣብ እዋን ሓደጋ ኣብ ጎኒ ህዝብካ ተሰሊፍካ ኣንጻር ጸላኢ ምግጣምን ሰናይ እኳ እንተኾነ ናይ ኤርትራ ግን ካብዚ ዝዘለለ ስለ ዝኾነ ብጉልባብ ሃገራዊ ኣገልግሎት ዝብል ድሓን ዝመስል ስም ባርነት ይካየድ ብምህላው ብህፁፅ ደው ክብል ዝግብኦ እዩ። ጥዑይ መንግስቲ ፈለማ መንእሰያቱ ብሞራል ብፍቕሪ ወለዲ ክዓብዩ ፀኒሖም ከዓ ብትምህርቲ ክበስሉ ይገብር እሞ በቲ ዘጥረይዎ ሞያ ንዝተወሰነ እዋን ንሃገሮም ከገልግሉ ይገብር። ሓንጎል ሰብ ምስተሃንፀ ከዓ ሃገር ክትሃንፅ ኣዝዩ ዝቐለለ እዩ ዝኸውን። እቲ ሓንቲ ዝርከባ ዩኒቨርስቲ ናይ ኤርትራ ዓፂው ንመንእሰያቱ ኣብ ጉድድ ዕስክርና ንዓሰርተታት ዓመታት በራዩ ኮይኖም ብዘይንቡር ሓዳር ሞያን ብሩህ መፃእን ኣብ ፈቐዶ ጎዳጉዲ ዕድሚኦም ክሕልፉ ዝገብር መንግስቲ ግን ጸላኢ ህዝቢ ጥራሕ እዩ ክኸውን ዝኽእል። ኣብ ኤርትራ ዘሎ ጉድድ ዕስክርና ደቂ ኣንስትዮ እውን ዘጠቓለለ ስለ ዝኾነ ኣብ ሃገርና ብሰንኪ ሃገራዊ ባርነት ብዙሓት ደቂ ኣንስትዮ መርወይ ስምዒት ሓለፍትን መፍላሕቲ ቡንን ክኾና ተገዲደን እየን። ገለገለ ከዓ ካብቲ ትርጉም ዘይብሉ ሃገራዊ ባርነት ክገላገላ ክብላ ብዘይንቡር መርዓ ናብ ጥንስን ሕርስን ኣትየን እየን። ከም ባህሊ ኤርትራ መንእሰያት ብሕጊ ቤተ ክርስትያን ወይ መስጊድ ኣብ ቅድሚ ኣምላኽ ቃል ኪዳን ድሕሪ ምፍፃሞም ብክብርን ብወግዕን እዮም ዝመስሉ ዝነበሩ። ሎሚ ጉድድ ዕስክርና ብዝፈጠሮ ፍኑ ዝኾነ ናብራ በብ ዝወፈርካዮ ብዘይንቡር ቆልዓ ምውላድን ብርሑቅ ኮንካ ኣብ ዓመት ጥራሕ ውላድካ እንዳረእኻ ዝግበር ሕማቕ ህይወት ሳዕሪሩ። እዚ ንኽብርታት ኤርትራ ዘፍርስ ስድራ ቤታት ዝበታትን ግናይ ሳዕቤን ዝኽትል ዘሎ ፀገም እምበኣር መሰረቱ እቲ መወዳእታ ዘይብሉ ጉዱድ ሃገራዊ ኣገልግሎት እዩ። ኤርትራውያን ብስደት ናብ ኤሮጳ ምስ ኣተዉ መብዛሕትኦም ብሰንኪ ጉድድ ዕስክርና ውልቃዊ ህይወቶም ብሰላም ክመርሑ ከም ዘይከኣሉ ንመንግስታት ኤሮጳ ስለ ዝሕብሩ ሕብረት ኣውሮጳ ንመንግስቲ ኤርትራ እቲ ሃገራዊ ኣገልግሎት ገደብ እንተገይርሉ ንመጣየሲ መንእሰያቱ ዝኸውን ድሓር እውን ናይ ስራሕ ዕድል መፍጠሪ ዝኸውን ሚልዮናት ሓገዝ ከበርክትሉ ምዃኖም ወግሐ ፀብሐ ፃውዒት እኳ እንተገበረ ስርዓት ህግደፍ ግን ንኸምስል እወ ሕጂ 18 ኣዋርሕ ጥራሕ ክንገብሮ ኢና እናበለ ብኣፉ ብምትላል ገንዘብ ክቕበል ጸኒሕ እዩ። ኣብ ግብሪ ግን ክሳብ ሕጂ ዝኾነ ነገር ኣይረኣናን። ካልእ ኣዝዩ ዘሰክፍ ነገር መንእሰያት ኤርትራ ብሰንኪ ኣብ ጉድድ ዕስክርና ዝረኣይዎን ዘሕለፈዎን መከራ ኣብ ስደት ምስ ወፁ እውን ርጉእ ስነ ልቦና የብሎምን። ከም ጭንቀትን ፍርሕን ዝኣመሰሉ ናይ ትራውማ ምልክታት ይረኣዮም። ገለ ድማ ነቲ ዓቕሊ ዝሓትት ናብራ ስደት ምግጣሙ ይስእንዎ እሞ ሓፂር ስጉምቲ ክወስዱ ይግደዱ። በዚ ምኽንያት እዚ ብሰንኪ ጉድድ ዕስክርና ዘወረዶ ሃስያ ሕብረተሰብ ኤርትራ ብሰፊሑ ኣብ ከቢድ ቅልውላው ክኣቱ ኮይኑ እዩ። ካብዚ ጉድድ ዕስክርና ንምህዳም ስድራ ቤታት ኤርትራ ተበቲነን እየን። ሎሚ ኣብ ኤርትራ ሙሉእ ስድራ ቤታ ጠርኒፋ ብሓባር እትነብር ቤተሰብ ክትረክብ ዳርጋ ዘይንቡር እናኾነ ይመፅእ ኣሎ። ኣሕዋት ኣብ ፍቐዶ ሃገራት ዓለም ዝተበተኑ ወለዲ ኣብ እርጋኖም ብዘይጠዋሪ ኣብ ዓዲ ዝተረፉ ምርኣይ ኣብ ኤርትራ ተለሚዱ። ብኸምዚ ግን ሃገር ኣይትግልገልን እያ እሞ ኣብ ኤርትራ ጉዱድ ባርነት ክሳብ ደው ዘይበለ ፍልሰት ክቕፅል እዩ፣ ክብርታት ክፈርስ እዩ፣ እቲ ሃገር ከዓ ኣብ ሓደጋ ምህላውን ዘይምህላውን ጠልጠል ክትብል እያ። ክቡራት ተኸታተልቲ መስትያት ቤትና ኣብ ቀረባ መጻኢ ኣብ ምብትታን ስድራ ቤታትን ህዝብን ዘተኮረ ፅሑፍ ሒዝና ብሰፊሑ ክንምለሰኩም ኢና። ንሎሚ ግን በዚ ክንዛዝም። ሰናይ ቀዳመ ሰንበት። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝኣፅወኒ ኣይሰግድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ